ሰላማት ሰላማት ዝኸበርኩም ተኸታተልቲ ናይ MT ሶሻል ኢንተርቴይንመንት፣ ሎማዓንቲ ከዓ ሒዝናልኩም መፂና ዘለና ሸውዓተ ነገራት ቅድሚ ላፕቶፕ ምግዛእና ወይ ከዓ ላፕቶፕ ንገዝእ ምስ ንደሊ ክንፈልጦም ዘለና ኢና ክንዘራረብ ንኸይድ። ቀዳመይቲ ላፕቶፕ ወይ ከዓ ዲስክቶፕ ዲና ክንገዝእ ደሊና ክንፈልጦ ኣለና ማለት እዩ። ዲስክቶፕ ንብለን እዚአን እየን፣ እተን ዲስክቶፕ ንብለን እዚአን እየን ማለት እዩ። እተን ዲስክቶፕ ንብለን፣ ላፕቶፕ ከዓ ከም ንፈልጠን ኩለን ናብ ዝኾነ ቦታ ሒዝካየን ክትንቀሳቐሰለን ትኽእል፣ ኣብ ዝኾነ ቦታ ሒዝካ ክትጥቀመለን ትኽእል እሰን እየን ማለት እዩ። ቅድሚ ዝኾነ ምባልና እዚ ክንፈልጥ ማለት እዩ። ዋላ እተን ዲስክቶፕ ብጣዕሚ ፅቡቓት እየን። ኣብ ገዛኻ ኮንካ ዝኾነ ቪድዮ ኤዲት ወይ ዝኾነ ምስ ትገብር ፅቡቓት እየን፣ ግን ናብ ዝኾነ ቦታ ከዓ ናተን ኣድቫንቴጅ ከዓ ሒዝካየን ክትንቀሳቐስ ኣይትኽእልን ኢኻ ማለት እዩ። ካልኣይቲ ፕሮሰሰር። ፕሮሰሰር ንብሎ ኣብ ኮምፒውተራት እቲ ቀንዲ ርእሲ ናይ ኮምፒውተር ዝኾነ ማለት እዩ፣ ወይ ከዓ እቲ ሓንጎል ናይ ኮምፒውተር ኩሉ እቲ ነገር ዝስራሕ ኣብ ፕሮሰሰር እዩ ማለት እዩ። እቲ ፕሮሰሰር ንብሎ ብዙሕ ዓይነት ፕሮሰሰራት ኣሎ። ካብ ኮር i3፣ ኮር i5፣ ኮር i7፣ ብዙሕ ኮር i4 እንዳበልካ እቲ ዝዓበየ እቲ ኮር i7 እንድሕር ኮይኑ እቲ ዝበለፀ ማለት እዩ። ዝዓበየ ኮይኑ ዝበለፀ ማለት እዩ ክንገዝእ ከለና ማለት እዩ። ብዙሕ ካምፓኒታት እየን ነዚ ፕሮሰሰር ዝሰርሓ። ብዙሕ ዓይነት ካምፓኒታት ክትሪኡ ኢኹም። ኢንቴል፣ AMD ገለ ዝበሃላ ብዙሓት እየን ዘለዋ። እተን ብብዝሒ ፍሉጥ ዝኾነ ካምፓኒ ግን እዚ ኢንቴል ዝበሃል ማለት እዩ። ፅቡቕ እዩ፣ ብጣዕሚ ፅቡቕ እዩ። ፅቡቕ ዝኾነ ፕሮሰሰር ኢኻ ዝሰርሕ ማለት እዩ። ክንገዝእ ከለና ኣብኡ ዝተለፈጠ ኣለዎን ማለት እዩ። i7፣ i5 ገለ ዝብል ኣለዎን ማለት እዩ። ዝለዓለ ዝኾነ እቲ ዝበለፀ ማለት እዩ። ምስኡ ከዓ እቲ ዝኸበረ ማለት እዩ፣ እንድሕር ዝለዓለ ኮይኑ ማለት እዩ። ሳልሰይቲ ራም ማለት እዩ። ራም ንብሎ ራንደም ኣክሰስ ሜሞሪ ኢልና ንፅውዖ ብጣዕሚ ጠቓሚ እዩ ማለት እዩ። ራም ሜሞሪ ግን እቲ ዝፈልዮ ካብ ሜሞሪ እንታይ? ሜሞሪ ሓደ ሜሞሪ ኢልና ንጥቀመሉ፣ ሓደ ፋይል ሴቭ ምስ ገበረ ፐርማነንት እዩ ሴቭ ዝገብሮ፣ ንኣብነት ንዘለኣለም ማለት እዩ። ሴቭ ተልካ ኣንለስ ደሊት ተዘይልካ ወይ ከዓ ደሊት ተዘይልካ እቲ ፋይል። እዚ ግን እንታይ እዩ? ራም ዝኾነ ንኣብነት ሓደ ቪድዮ ኤዲት ትገብር ትህሉ ወይ ከዓ ጌም ትፃወት ትህሉ፣ ጌም እንዳተፃወትካ ኣብ እቲ ጌም ኣብ ክሳይ ኣይኮነን ሴቭ ዝኸውን፣ ወይ ከዓ እቲ ቪድዮ ኤዲት እንዳገበርካ ኣብቲ ሜሞሪኻ ቀንዲ ኣይኮነን ሴቭ ዝኸውን፣ ኣብ ራም ኮንካ ኢኻ ትጥቀም ዘለኻ ማለት እዩ። ንኣብነት እንድሕር ስኻ ብብዝሒ ጌመር ኮንካ፣ ከምኡውን ስእሊ ተመዓራርቲ ኮንካ፣ ከምኡውን ቪድዮ ኤዲተር፣ ከምኡታት እዚ ካድ ገለ ዝበሃል ኣሎ ናይ ብዙሕ ስእልታት ዲዛይን ትገብረሉ፣ ከምዚ ዓይነት ጥቀም ተኾንካ ብውሕድ 16 ጊጋባይት ዘለዎ ራም የድልየካ ማለት እዩ። ብውሕድ ማለት የድልየካ። 16 ደሓን እዩ፣ እኹል እዩ ማለት እዩ። ፅቡቕ፣ ከምኡውን ብዙሕ ኣፕሊኬሽናት ኣብ ሓደ ግዜ እንድሕር ትኸፍት ኮንካ ማለት እዩ፣ ኣብ ላፕቶፕካ ዝኾነ ልዕል ዝበለ ራም ብጣዕሚ ፅቡቕ እዩ ማለት እዩ። ከምኡውን እታ ላፕቶፕካ ዊንዶውስ 10 ክትከውን ኣለዋ ማለት እዩ። ከምኡውን 64 ጊጋባይት፣ 64 ባይት ክትኮን ኣለዋ። ከምኡ 64 ባይት ዝኾነ ኦፕሬሽን ሲስተም ዘለዋ ክትኮን ኣለዋ እታ ላፕቶፕካ ማለት እዩ። ኣብ ከለኹም መወዳእታ ማለት እዩ፣ ዝኾነ ድሕር ብብዝሒ ትጥቀሙ ኮንኩም ኣብ ሓደ ግዜ ዝኾነ ኣፕሊኬሽናት ብብዝሒ ትኸፍቱ እንድሕር ኮንኩም፣ ልዕል ዝበለ ራም ተገዚእኩም ዝበለፀ ማለት እዩ። እታ ኮምፒውተርኩም ፋስት ፋስት ቅልጥፍ ቅልጥፍ ዝበለ ትኾነልኩም ማለት እዩ። እንድሕር እቲ ራም ንእሽተይ ኮይኑ ዋላ ስታክ ትገብር እያ፣ ክትከፍት ኣይትኽእልን እያ ካልእ ኣፕሊኬሽን ማለት እዩ። እንድሕር ብብዝሒ ትኸፍት ኮንኩም ኖርማል ናይ ደርፊ ገለ ተኮይና ግን ኖርማል 8 ጊጋባይት ገለ እኹል እዩ ማለት እዩ። ደርፊ ወይ ቪድዮ ጥራይ ትርእየላ ትኾንካ ማለት እዩ። ራብዓይ ሃርድ ድራይቭ ማለት እዩ። ሃርድ ድራይቭ ከዓ እቲ ሜሞሪ ማለት እዩ። እቲ ልክዕ እቲ ንፐርማነንት ንዘለኣለም ሴቭ ዝገብር ኣብኡ ንዕቅበሉ ማለት እዩ። ሃርድ ድራይቭ ኣሎ፣ 500 ጊጋባይት ኣሎ፣ ከም ዝደለኻዮ ማለት እዩ። ንኣብነት እንድሕር ብዙሕ ፋይላት ተቐምጥ ኮንካ ልዕል ዝበለ ማለት ከም በዓል 1 ቴራ ገለ ማለት፣ 1 ቴራ ማለት 1000 ጊጋባይት ማለት እዩ። ከምኡ ዓይነት የድልየካ እዩ ማለት ግድን። እንድሕር ኮይኑ ከዓ ከከም ትፈልጦ ኢኻ ባዕልኻ እንታይ ብዙሕ የድልየካ ድዩ፣ ብዙሕ ሜሞሪ ዘድልየካ ተኮይኑ ልዕል ዝበለ ሃርድ ድራይቭ ትገዝእ ማለት እዩ። ከምኡውን ምስኣ እተን ኮምፒውተራት ክትገዝእወን ከለኹም ኣለወን፣ ስሎት ኣለወን፣ እቲ ፖርት ማለት እዩ። HDMI እንድሕር፣ ሕጂ HDMI ብጣዕሚ ህቡብ ዝኾነ HDMI ክህልወን ኣለዎ፣ ተልይወን ዝበለፀ። እንተዘይብለን ግን HDMI ተዘይብለን ኣሎ ኣዳፕተር ምስ USB ኣቢልካ ክትጥቀመሉ ትኽእል። ሕጂ ንኣብነት እተን ትገዝእወን ላፕቶፕ እንድሕር ገዚእኹም ኣብ ምስ ቲቪ ኮኔክት ጌርኩም ቪድዮ ካብ ዩቱብ ክትርእዩ ኢለን ወይ ደርፊ ክትርእዩ ኢለን ገለ እንድሕር ደሊኹምኩም HDMI እንተጌርኩመን ዝበዝሓ ቲቪ HDMI ይቕበላ እየን። HDMI ዝኾነ ዋየር ኮኔክት ክትገብረለን ትኽእል ኢኻ። ከምኡ እንተኾይኑ ዝበለፀ፣ እንተዘይኮይኑ ግን ፀገም የብሉን፣ ዝኾነ ኣዳፕተር ክትገዝኡ ትኽእሉ ኢኹም ማለት እዩ። ከምኡ እውን SD ስሎት ማለት እዩ። SD ስሎት ማለት እንድሕር ኣለና ከምዚ SD ስሎት ከዓ ሜሞሪ ዝእትዋ ክኾን ኣለዎ እንተን ላፕቶፕ ማለት እዩ። ንኣብነት ንዝኾነ ሰብ ዘይኮነ፣ ንኣብነት ሓደ ፎቶግራፈር ተኮይኑ ስእልታት ስእል ከምኡውን ቪድዮታት ዝቐድሕ ካሜራ፣ መብዛሕትአን ካሜራ ወይ ቪድዮታት ሜሞሪ እየን ዝወስዳ። እቲ ሜሞሪ ከዓ ኣብ ላፕቶፕካ ጌርካ ክትሪኦ እንድሕር ደሊኻ ኣገዳሲ እዩ ዝእትዋ ክኾን ኣለዎ ንSD ስሎት ማለት። እንተዘይኮይኑ ከም ዝበልኩም ዝኾነ ኣዳፕተራት ብዙሕ ስለ ዝሽየጥ ዘሎ ዝኾነ ኣዳፕተር ጌርካ ክትጥቀም ትኽእል ኢኻ ማለት እዩ። ወላ ሓደ ፀገም ዘለዎ የለን፣ ግን ዝበለፀ እንድሕር ከምኡ ዘለዎን ኮይነን ማለት እተን ላፕቶፕ። ሓሙሽተ ማለት ብዙሕ ሰለስተ ዓይነት ሶፍትዌር ሲስተም ኣሎ ማለት ኦፕሬሽን ሲስተም። ኣብዚ ክሳብ ሕጂ ሰለስተ ዓይነት ሶፍትዌር ጥራይ ዘሎ፣ እሱ ከዓ ማክ በሃል፣ ከምኡውን ዊንዶውስ ኤንድ ሊኑክስ እዩ ማለት እዩ። ማክ እንድሕር ኢልና ማክ ፅቡቕ እዩ፣ ቫይረስ ዝበሃል የብለንን፣ ቫይረስ ኣይብላንን ማለት እዩ። ማክ እንድሕር ኮይነን ብዙሕ ቫይረስ የብለንን። እቲ ናተን ዲስኣድቫንቴጅ እንታይ እዩ? እቲ ናተን ፀገም ማክ ክቡራት እየን ማለት እዩ፣ ብጣዕሚ እየን ክቡራት። ከምኡ እውን ብዙሕ ኣፕሊኬሽናት፣ ብዙሓት ኣፕሊኬሽናት ኣለዋ። ንኣብነት ኣብ ዊንዶውስ ዝሰርሓ ኣብ ማክ ግን ክሰርሓ ዘይክእላ። ንኣብነት ገሌን ኣፕሊኬሽናት ኣብ ማክ ጠቕላላ ዘይሰርሓ ኣለዋ። ኣብ ዊንዶውስ ግን ዝበዝሓ፣ ከምኡ እውን ጌምስ፣ ጌም ኣሎ፣ ብዙሕ ጌም ከዓ ኣብ ማክ ክሰርሕ ዘይክእል ኣሎ። ኣብ ዊንዶውስ ግን ይሰርሕ ማለት እዩ። ግን ብብዝሒ ብልምዲ ሰብ ዊንዶውስ እዩ ብብዝሒ ዝገዝእ። ከመይ እንተልኩምኒ ሕስር ዝበለ እየን። ከምኡ እውን ዝኾነ ብዙሕ ኣፕሊኬሽን ከዓ ብዙሕ ኣፕሊኬሽናት ሶፍትዌር ይኹን ዝኾነ ነገር ክትረክብ ትኽእል ኢኻ። መዳና ተምሃራይ ተኾንካ ብዙሕ ነገር ክትጥቀመለን ትኽእል ኢኻ ማለት እዩ። እዘን ዊንዶውስ ሊኑክስ እኮ ክስታይ እየን። ሊኑክስ እኮ ናይ ዘ ሃኪንግ ዋይት ሃኪንግ ዝመሃርሉ ኣብ ትምህርቲ ክመሃሩ ከለዉ ሃኪንግ እዚ ሃክ ዝገብሩ ንኮምፒውተራት ገለመለ ኢኻ ትጥቀመለን እምበር ብዙሕ ከምዚ መዘናግዒ ወይ ንኻልእ ነገራት ንትምህርቲ እየን ብዝበዝሐ ሊኑክስ ማለት እዩ። ሊኑክስ ብዙሕ ሰብ ኣይገዝአን እዩ፣ ዋላ ብዙሕ ሰብ እንትርፎ ንትምህርቲ ሃኪንግ ክትመሃር ተዘይደሊኻ። ናይ ሃኪንግ ግን ብዙሕ ቱልስ ኣለዎም፣ ብዙሕ መሳርሒ እዩ ዘለዎ። ንሃክ እንድሕር ትምህርቲ ክትመሃር ደሊኻ ሃኪንግ ናይ ኮምፒውተራት ከምኡውን ዋይት ሃከር ክትከውን ተደሊኻ ማለት እዩ። ሊኑክስ ብጣዕሚ ፅቡቓት እየን። ኦኬ፣ ሻድሸይቲ ኮምፒውተር ሶፍትዌር ማለት እዩ። ብብዝሒ ማይክሮሶፍት ሶፍትዌር ብጣዕሚ ኣገዳሲ እዩ፣ ከምኡ እውን ጠቓሚ እዩ። ብብዝሒ ከም በዓል ወርድ፣ ፓወርፖይንት፣ ኣክሰል ገለ እዚ ዝበሃል ብዙሕ ኣሎ። ብዙሕ ዓይነት ኣፕሊኬሽናት ንቢዝነስ ኢኻ ክትጥቀመሉ፣ ንዝኾነ ክትጥቀመሉ ማለት ብብዝሒ ጠቓሚ እዩ። ሕጂ እንታይ ኣብ ዊንዶውስ 10 ክትገዝኦ ከለኻ ገሊአን ኣብ ከለኻ ትገዝኦ ኢኻ ምስተን ላፕቶፕ ማለት እዩ። ገሊአን ግን ብዘይ ብኡ ይሸጡልካ እዮም ማለት እዩ። እሱ ግን ቸክ ክትገብር ኣለካ። እንድሕር ምስአን ኣሎ ትገድፎ፣ እንተዘይኮይኑ ግን ትገዝእ ዊንዶው እዚ ማይክሮሶፍት ትገዝኦ ማለት እዩ። ይህቡኻ ኣሎ ትገዝኦ ባዕሎም ዋላ ኢንስታል ክገብሩልካ እዮም ኣብኡ። ብጣዕሚ ኣገዳሲ እዩ፣ ጠቓሚ እዩ። ብዙሕ ዶኩመንታት ክትፅሕፍ ተደሊኻ ከምኡ እውን ብዙሕ ናይ ቢዝነስ ነገራት፣ ንኣብነት ኣክሰል ሕጂ ብጣዕሚ ንቢዝነስ ብጣዕሚ ፅቡቕ እዩ። ብጣዕሚ ዝኾነ ቻርት ኣለዎ፣ ከመይ ኢሉ መክሰብካ ክሳራኻ ገለመታት ብዙሕ ጠቓሚ እዩ። ብዙሕ ኣለዎ። ሕጂ ማለት እዚ ኢለ ከማን ክገልፆ ኣይክእልን እየ። መዓት ጥቕምታት ኣለዎ። ላፕቶፕ ክትገዝኡ ከለኹም ግዝእዎ። ምዳና ተምሃሮ ወይ ከዓ ዝኾነ ናይ ቢዝነስ ገለ እንተደሊኹሞ ግዝእዎ ማለት ብጣዕሚ ጠቓሚ ዝኾነ እዩ። ሸውዓተ ኣንቲቫይረስ ሶፍትዌር ማለት እዩ። ኣንቲቫይረስ ሶፍትዌር ንዓኹም ንውሕስነትኩም ሓዳሽ ተኾይና እታ ላፕቶፕኩም ሽዑ ዋላ ምስኡ ኣንቲቫይረስ ገዚእኩም ተቢልኩም ፅቡቕ እዩ ማለት እዩ። ካብ ዝኾነ ፋይላት ዝስረቐኩም ወይ ካብ ዝኾነ ቫይረስ ገለመታት ብዙሕ ነገራት ካብኡ ትድሕኑ ማለት እዩ። ኣይ ሆፕ በዚ ብዙሕ ነገር ተማሂርኩም ክትኮኑ ተስፋ ይገብር። የቐንየልና፣ የቐንየልና ብጣዕሚ እናመስገና ኢና። ግን ቅድሚ ምዕፃውና ሼር፣ ሳብስክራይብ፣ ላይክ ኣይትረስዑ፣ ምእንታን ካልእ ሰብ ክመሃረሉ ከምኡ እውን ካልእ ሰባት ክጥቀሙሉ። የቐንየልና። ክሳብ ብካልእ ቪድዮ ንራኸብ፣ ሰሰናዩ።